ክቡራት ተኸታተልቲ መደብና ሳቫና ሓበሻ ኢንተርቴይንመንት፣ ከመይ ጸኒሕኩም? ብፍላይ ድማ ተኸታተልቲ መደብ ሳቫና ሓበሻ ቶክ ሾው ከመይ ኣለኹም? ኣብ ዝሓለፈ ክፋላት ምስ ቃለ መሕተት ምስ ሓደ ድምፃዊ፣ ኮሜድያን፣ ጸሓፊ፣ ደራሲ መድሃኔ ኣባይ ወዲ ኣባይ ወይ ድማ ሳሚ ወዲ ሹቕ ብተኸታታሊ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል፣ ራብዓይ ክፋል እንዳበልና ቃለ መሕተት ኣውሪድና ቀኒና። ሕጂ ድማ ብጠለብ ናይ ተዓዘብትና ዝመጸና ካብ ሶሻል ሜድያ ዝመጸ ሕቶ ንኽምልስ፣ ብፍላይ ድማ እታ ኣዛራቢት ኮይና ዘላ መዓልቲ መርዑ ከመይ ከም ዝሓለፎ ንኽምልስ ተዳልዩ ኣሎ። ድርብ በዓል ናይ ቫላንታይን ገይሩን ነዘን ሕቶታት ንምምላስን መደብ ኣዳሊልና ኣሎ። ናብቲ መደብ። ምንም ሳላስብ ውጥን ሳይኖረኝ የሚያስለቅስ ፍቅር በድንገት ያዘኝ። ሳላስበው ውጥን ሳይኖረኝ የሚያስለቅስ ፍቅር በድንገት ያዘኝ። ሰላም ክቡራት ተኸታተልቲ መደብና፣ ሕጂ ናብቲ ክቡር ጋሻና ክንሰግር ኢና። ከምቲ ኣቐዲምና ዝሓበርናዮ፣ እዚ ሕቶታት እዚ ካብ ሶሻል ሜድያ ብዝመጽእ ብጠለብ ናይ ህዝቢ ስለ ዝኾነ፣ ቀዳምነት ናብቲ መድረኽ ቅድሚ ምእታውና ንወዲ ኣባይ ዝሓቶ ሕቶ ኣላትኒ፣ ብድርብ ናይዚ በዓል ቫላንታይን ብምዃኑ። መድሃኔ ኣባይ ወዲ ኣባይ፣ ቫላንታይን ንዓኻ ከመይ ትገልጾ? መጀመርታ ነዚ ዕድመ ዝዓደምካን ብጣዕሚ እየ ደመስግነካ። ቫላንታይን ማለት ቀሊል ኣይኮነን። መዓልቲ ፍቑራት፣ ሕጂ ኢና ዝያዳ ኣስተማቒርናዮ መዓልቲ ፍቑራት ምዃኑ ደኣ እምበር፣ ኣብቲ ንሕና ዝነበርናዮ ግዜ ስጋዕ እዚ ሕጂ ዘለናዮ ግዜ እዚ ቫላንታይን ስጋዕ ሕጂ ብዙሕ ኣይፍለጥን ነይሩ። ብፍላይ ኣብ ዓድና ይኹን ኣብዚ ብዙሕ ደኽብሮ ሰብሲ ብዙሕ ኣነ ኣይረኣኹን። ግን ሕጂ ብብዝሒ እዩ ሰብ ዘኽብሮ ዘሎ። ቫላንታይን ደይ ማለትሲ፣ መዓልቲ ፍቑራት በቲ ናይ ቀደም ድሕሪ ርኢኻዮ፣ እቶም ወለድና ከኽብርዎ ከለዉ፣ ንሓንቲ በዓልቲ ቤቶም ሎም መዓልቲ ሓዳር ክገብረልኪ ኢሎም ክውድኡ ከለዉ ስጋዕ ዝሞቱ ምዃኖም ናቶም ምዃና እዮም ኣብ ሓንጎሎም። ኣብዚ ሕጂ ዘለናዮ ግዜ ግን፣ ብልበየ ካባይ ጀሚርካ ማለት እዩ፣ እቲ ግዜ የፍርሐካ እዩ። ቫላንታይን ማለት ዓመታዊ ምስ ኣፍቃሪትካ፣ ምስ ደቅኻ፣ ምስ ደቂ ደቅኻ፣ ስጋብ ዓባይካ እንዳረኣኻ፣ ስጋዕ ወዲ ወድኻ እንዳረኣኻ ትነብረሉ ፍቕሪ እዩ። ቫላንታይን ግን ኮንትራት ፍቕሪ እዩ ኮይኑ ዘሎ ሕጂ። ኮንትራት ምሳይ ካብ ትጅምር ፍቕሪ ወርሒ ገይረ፣ ምሳይ ካብ ትጅምር ፍቕሪ ክልተ ወርሒ ገይረ፣ ሰለስተ ወርሒ ገይረ እንዳበልካ ስጋዕ ናይ ዓመት ኮንትራት። ቫላንታይን ናይ ኩሉ ሻዕ መናብርትኻ ማለት እዩ። ቃል ብቃሉ ብትርጉሙ ቫላንታይን፣ ቫላ ታይም ኣይኮነን። ቫላ ታይም እንተኾይኑ፣ ዓንዲ ናይ ሰዓት ማለት እዩ። ቫላንታይን ማለት ግን ናይ ኩሉ ሻዕ ታይም ደይቆጽር እዩ። እዚ ሕጂ ዘሎ ኮንትራት ቫላንታይን ደይ ግን በቃ ዋን ደይ ምስ ኣደይ ይብል ኣነ ከማን ተኾንኩ። ሓንቲ መዓልቲ ምስታ ኣፍቃሪትካ ዝወዓልካያ፣ ካልኣይቲ መዓልቲ ዝወዓልካያ፣ ሳልሰይቲ መዓልቲ ዝወዓልካያ፣ ወርሒ ተጌርካ ናይ ወርሒ፣ ናይ ክልተ ወርሒ፣ ናይ ክልተ ወርሒ፣ ናይ ኮንትራትካ ትገብረሉ ዘለኻ በዓል እዩ ድኸውን ደሎ ኣብቲ ውሽጢ ሰብ እዩ። እምበር እቲ ቫላንታይን እታ ትርጉማ በዓል ክብርቲ እያ። ምስታ ኣፍቃሪትካ ክትውዕል ከለኻ እታ መዓልቲ ምስኣ ናይ ዘለኣለም ናትካ ምዃና ክትኣምን ኣለካ። ውሽጥኻ እሳ ኸኣ ከምኡ። በዚ ቫላንታይን ደይ ምሳኻ፣ እታ ተኽብረላ መዓልቲ ኣብኣ ተዓዲሙ ዝመጸ ጋሻ ቴሌፎን ተለዋዊጡ ፍቕሪ ካሊእ ድመስረት ተኾይኑ እቲ ቫላንታይን ደይ ይትረፎ። እንታይ ገድሽዎ ናይ ባላንችናን ናይ ኮካን ሻህን ገንዘቡ ዝውድእ። ቫላንታይን ከኽብሮ እንተኾይኑ ናይ ኩሉ ሽዑ ተኾነት ይሓይሽ ይብል። ከምቶም ናይ ወለድና ሓንሳእ ናትካ ትኸውን ናይ ዘለኣለም ምሳኻ ትውድእ ተኾነ ይሓይሽ ይብል ብርእይተይ። ኦኬ፣ ጽቡቕ መግለጺ እዩ። እምበኣር ሕጂ፣ ክቡራት ተኸታተልትና፣ ዓዲምናዮም ዘለና ዕዱማት ክቡራት ድምፃውያን ኣለዉ ምሳና፣ ሙዚቀኛታት፣ ዳይሬክተራት፣ ተዋሰእቲ። ሕጂ ኩሎም በቲ ናቶም ሶሻል ሜድያ ነናቶም ኮመንትን ነናቶም ዝፈትዎን ዕላማት ክሓትዎ እዮም ንወዲ ኣባይ። ኣነ ክጅምራ ብምኽንያት ናይ ቫላንታይን ደይ ካብኡ ተበጊሱ ዘዕለላ ዕላል ኣላ ሓንቲ ደስ ትብለኒ። ንስኻ ናይ ኣቶ ዘሪጋን ናይ ጣዕሙን ክትዕለና። ከመይ ጌርካ ከዘክርከ? ዋ፣ ግድን። እዚኣ ካብ ዘዕለካስ ብውሕድ ክልተ ዓመት ሰለስተ ዓመት ገይሩ ኣሎ። ብሓፈሻ፣ ክልተ ኣረግቶት ወለዲ እዮም። ብሓፈሻ ዘሪጋን ወይዘሪት ዛርቆን ዝበሃላ ሰበይትን ውላድ ኣይነበሮም። ብፍቕሪ ከምዚ ሕጂ ቫላንታይን ናይ ሰዓታት ፍቕሪ ምኽባር ደይኮነሲ ናይ ዘለኣለም ብሓንሳእ ኣሪጎም ውላድ ከይወለዱ ዘሪጋን ዛርቆን። ኣቱም እንታይ ኢና ንገብሮ? እንታይ ኢና ንገብሮ? ገዛ እኮ ሕልምልም ኢሉ። ችኳ እንታ ሰይኣን ጌርና ብሓንሳእ ሓደ ቆልዓ ከይወለድና ወይ ሙሲባ። ትበኪ ሰበይቲ። ስቕ በሊ ኞራ፣ እንተ ምርኣያ ጸገም ዘይ ፕላን ሰርሐት። እንታይ ግበር ትብልኒ ኣለኺ? ንዓይል ንዓይል እንዳበልና እሞ ኣይኮነልና፣ ናይ ኣቦይ እዝጊ እዩ። እሞ ሕጂ መጥርያ ዶ ክእቱ ኮይነ ንሰማይ? በየን ክኸዶ? ተኸይደ ከ ኣይምለሰክን እየ። ከምኡ ይበልኩኻን፣ ከምኡ ይበልኩኻን፣ ዘይከውን ኣይትኸልም። ከምኡ ይበልኩኻን። ካብቲ እንዳ ዘኽታማት ሓደ ድዩ ክልተ ዕያል ነምጽእ፣ ነዚ ገዛ ዋዕዋዕ ኣብልዎ፣ ብኬርስ በሉ። ብኬርስ በሉ እየ ድብለካ ዘለኹ። ወይ፣ ወይ መሲባ። ጓል ሹቕ እያ እታ ሰበይቲ። ስምዕኒ ክነግረኪ፣ እንድሕር ከምኡ ኢልኪ ተሰማሚዕኺ፣ ጽባሕ ንግሆ እቶም ቆልዑት ምስ መጹ፣ ከይተማርሪ ሓደራኺ። ኣየማርርኒ። ጥራይ ኣቑሑት ድሰብሩ፣ ጀበና ዝኽዑ ይኹኑ፣ ድለኣኹን ወላ ኣይኹኑ። እዋ፣ ገዛ ብንበይንና መዋእለይ ኣነ ጓል ችኳ እንታ ኮይነ ንስኻ ስሳ እንታ ሰቲ። እንታይ ክትገብረለይ ኢኻ ካብ ሕጂ እኒኦ? ሰበይቱ መቸም ዓቕላ ይጸይብዋ፣ ሓቃ ነዊሑ እቲ ግዜ። 56 ዓመት፣ እሶም ወዲ ሰብዓን ገለን ዓመት ኮይኖም ብዘይ ውላድ ከቢድ እዩ። እሞ እንታይ ደኣ ንግበር ተባሂሉ? በለየ፣ ካብ በልክሲ፣ ሕራይ ንዕናይ ናብ ኦርፋን ንግሆ፣ ከየርፈድና ክንትስእ ኢና። እዋይ ተመስገን፣ እንኳዕ ሰማዕኻኒ መሓባይ፣ ብልቢ እየ ደመስግነካ። ሎም መዓልቲ ኸኣ እኮ ናይዞም ደቅና መዓልቲ ፍቑራት ኢሎሞ። የቐኒለይ። ካብ ቀደም ስለ ዘይልመድኩኻ እዚኣ ሳይበካኒ፣ ኣብ ኢድካ ግን ክስዕመካ ኢለ። ኣብ ኢዱ ዝስዕሞ። ኣብ ኢዱ ዝስዕሞ። ኣኸር ተታሒዞም ይኸዱ ናብቲ ኦርፋን። ሓደ ኣፍልጦ ዘለዎ ዓቢ ሒዝዎም ይኸይድ። እዚኦም ስድራ ከዕብይዎም ዝደለዩ፣ ዕድሚኦም እኮ ልክዕ ተዓበየ፣ ዘለዎም ሃፍቲ ከውርስዎም ግን ሓደ ቆልዓ ወይ ክልተ ቆልዓስ ሃብዎም፣ ገዛ ዋጭዋጭ ዘብል። ክኣልይዎም ይኽእሉ እዮም። ክኣልይዎም ከም ዝኽእሉ ገዛ ናቶም እዩ፣ እዚ ሃብቲ ናቶም እዩ፣ እዚ ከምዚ እዩ ኢሎም የርእይዎም። እቶም ኣብ ኦርፋን ዘለዉ ኸኣ ከዕብይዎም ከም ዝኽእሉ ድዩ ካሊእ ድዩ ኩሉ ኣጻርዮም፣ እቲ ወረቓቕቶም በሉ ኣብዚ ክልተ ሰሙን ተመለሱና ኢሎም ከዕብይዎም ከም ዝኽእሉ፣ ሓላፍነት ክወስዱ ከም ዝኽእሉ ፈሊጦም፣ እቶም ስድራ በሉ ኮንጉራ ተባሂሎም ጓልን ወድን ይህብዎም ኦርፋን። ዋይ ተመስገን፣ ክልተ ዕያል ከይጸዓርና፣ ወይ ሙሲባ፣ ክልተ ዕያል ከይጸዓርና ተዋሂብና። ሱቕ በሊ፣ ከምኡ ይትበሊ። ካልኦት ጸዓርዎ፣ ንስኺ ትሕንገርዮ ኣለኺ ሕጂ። እንታይ እሞ? ጸገም የለን፣ ቆልዑሲ ይምጽኡ እዩ ተባሂሉ። እቶም ኦርፋን ድሕሪ ክልተ ሰሙን ክልተ ቆልዑት መጹ። ሓንቲ ቁንጮ ቁንጮ፣ ሓደ ባንከር ኣምጺኦምሎም፣ ወድን ጓልን። ቆልዑት ካብ የማን ጸጋም ዶ ነዛ ገዛ ሕብር። ኣንቲ ቆልዓ ደይ ትገድፍና? ዋ፣ ኣንታ እቲስ ብኽልቴና ክልና ዶ መሓየ? ከምኡ ይትበሊ፣ ከምኣ ከይትብሊ ኣጠንቂቐኪ እየ። እዛ ጓለይ፣ ከምኡ ይትግበሪ። ኣንታ ኣብ እንታይ ኮንካ ኢኻ? ምሽ ኣቦና ኢኻ ካብ ሕጂ እኒኦ? ኣቦይ ኢኺ፣ ኣቦይ በልኒ፣ ኣቦይ ዓብይ ትበልኒ ይብልዋ። ከም ኣቦ እዮም ተቐቢሎማ። ቆልዑት ዓብዩ፣ ዓብዩ፣ እቲኣ ቆልዓ ጓል 14፣ ጓል 15 ኮይና፣ ስምዒ እንዳ ዓባይ፣ ሃብኒ እስከ ስልዲ ትብላ። ኣንቲ ንመን ኢኻ ዓባይ ኢልክኒ? ኣደይ ከ ዘይትብልኒ? ነዳፍ። ዋ፣ ኣንቲ ከምኡ ትበልኒ ትብላ። ውዒት እያ እታ ቆልዓ ደምፅዋ። ወይ ባዕልና እሳት ኣምፂና። ለክ እንዴ፣ ኣፈርኖ ተቐሉ እዮም ድዒ፣ ኣኸመይ እዮም ኣብኡ እኮ ዳዕቢ እኮ ገርመኒ እዩ። ዘጓለይ ግደፊ፣ ሰልዲ ብለይ፣ ንምንታይ ኢኺ ከደሊኽዮ? ስምዒ እንዳ ዓባይ፣ ሃብኒ፣ ሃብኒ ሰልዲ፣ ክወፀሉ እየ፣ ቫለንታይን ካብ ቆፀራ ኣለኒ ምስ ሰብኣየይ ትብላ። ሰልዲ ህብዋ። እቲ ሓደ ቆልዓ ይመፅእ፣ እሱ ግን ንፉዕ፣ እቲ ወዲ። ኣደይ፣ ሃብኒ ሰልዲ ደሊ። ንምንታይ ደሊኻዮ? ኣነ ደኣ ጥራውስቲ ክገዝአሉ መፅሓፍ፣ ኣብ ትምህርትና ከዓኒ ንገለ ስእሊ ገለ ተባሂልና ኣለና። ወዲ ወደይ፣ እስኻ ደኣ ንስኻ ዝተወሊድካ ኢኻ፣ ኣቦኻ ኣርባዕተ ኣምፂአ ከማኻ እዚ። ኣንታ እዚኣ እስራኤል ደኣ ካበይ ኣምፂእያ? ተፀጊዓ ድያ ምሳኻ ኣብቲ ቁፅሪ ከላ ድያ? እንታይ ዝገብሮ ወደይ? ሕጂ ተማሪሪ፣ ከተምፅእ ከለኺ ከየዳለኺ። ኣብ ሓደ ማህፀን እኮ ሓደ ውዑይ ሓደ ዝሑል ከም ዘሎ ይትፈልጢ እንዲኺ። ቆልዓ ትወፅእ ዓመት ዓመት። ቫለንታይን፣ ቫለንታይን፣ ቫለንታይን እንዳበለ መጨረሽኡ ሰበይቲ መሪርዋ። ስምዒ እንዶ፣ እቲ ትፈትውዮ ከመኒ ሽሙ ኢላታ። እንታይ ደሊኽዮ? ቴዲ በሃል ኢላታ። እዋ፣ ቫላንታይን ደይ ዲኺ ከተሕልፊ? ቫላ ቴዲ እስከ ንገርኒ። ቫላ ቴዲ ዲኺ ደሊኺ? ቫላንታይን ደይ ኢላታ በሃሉ። ይዕብዮሞ እንታይ ደኣ እሞ ክገብሩ ተመሪዖም ይብለኩም በሉ። የቐንየልና። ኦኬ፣ ናተይ ሕቶይ እኳ ወዲኤ። ወዲ ኣባይ ጥዕምቲ ዶ እዛ ቡን? እዋ፣ ኣነ እዛ ቡን ደስተየታ። ንመን ክሓድ ክነግረካ፣ ተዘይተመሪዓ። ኣብዚ ደስ ዝብለኒ ሰብ ኣሎ፣ ምስኡ ክምርዐዋ ድሌት ደስ እዩ ነይርኒ። ኣነ ቀዳመይቲ ሕቶ ንዓ ሂበ ኣለኹ። እስኪ ሕተቲ። ሓራይ ወዲ ኣባይ ሓወይ፣ ናብ ሕቶይ ክኣቱ። ኣብ መንገዲ ጸሎትን ሓዳር ናዛብን ትብል ሕክያስ ብጣዕሚ እያ ተስሕቐኒ። ሕጂ ስራሕ ሂበ ክትዕለንስ ይህንጠ ነይረ እሞ ናብታ ዕላል ዶ ክትእትወኒ? ምስ ረኸብክንስ ግዜ ከይሃብኪ ክትሓትኒ ደሊኺ። ደሓን ቡን ክጥዕም ስለ ዝበልናኪ ኢኺ። ደሓን ጸገም የለን፣ ከነዕልለኪ ኢና። ኣብ መንገዲ ጸሎትን ሓዳርን ኣዛብእን ትብል ዕላል ትዕልላ ናይ ብሓቂ ኣብ ታሪኽ ህይወተይ ዘጋጠመኒ እዩ። ቅድሚ ዝመርዓ ዝረኣኹሞ፣ ንእሽተይ ዕሰለ ነይራትኒ፣ ሓዳር ብኡ ገይረ ነይረ። ኣብቲ ሓዳር ገይረሉ ነበርኩ፣ መንገዲ ጸሎት ኣብቲ ጤሳ እዩ። እተን ገዛውቲ ሽዑ ኣብቲ ግዜ እቲ ብዙሕ ኣይተሃንጸን ነይሩ። ኣብቲ ጤሳ ሓዳር ነይርኒ። ኣብዚ ሓዳር ዝገበርኩሉ ግዜ በቃ ሓዳር ድፈተና ጥራሕ ድፈልጣ። ሓዳር ዕንጨቲ ትደሊ፣ ኮሚደረ ሽጉርቲ ትደሊ፣ ልቸ ትደሊ፣ ማይ ትደሊ፣ ገዛ ክራይ ትደሊ። ሓዳር ማለት ምምሕዳራ ዝጠፍኣ፣ ካብ ዓለም ዝሃደመት፣ የእምሮኣ ዝሰሓተት ካላ ናብራ። ሰንከልከል ከልከል ተብልካ። ኣነ እዞም ዓበይቲ ሰብኡት ምስ ብሽክለታ ክኸዱ ከለዉ እንታይ ንበይኖም እንዳዘረቡ ከዱ። ሞባይል ድያ ደላቶም? ሽዑስ ሞባይል ኣይነበራን። ሰብ ሎምስ ሞባይል ገይሩ ሄድፎን ገይሩ እንዳዛረበ ኸይዱ። ኣብቲ ግዜ እቲ ወለድና ግን ንበይኖም እንዳዛረቡ ኸይዱ ነይሩ። እንታይ እዮም ኮይኖም እየ ድብል ነይረ ስለ ደይበጻሕኽዎ። እዞም ሰብኣይ ዋ ኣቦይ ተስፋኣለም ሪኢኹሞም ዶ? በይኖምሲ ብልኹዱ እንታይ እዮም ኮይኖም? ተረኣኻስ ሓደ ክልተ ቆልዓ ከይበልኩስ ንበይኒ ጀሚርኒ። ዋ፣ ዕንጨቲ ጽዒንካ ብሽክለታ በዚ ብረሓጽ በቲ እኳይ። ንገርመኪ በቃ ሕጂ ድኳን ነይራትኒ። እታ ድኳን ብፍኒስትራ ኢኻ ትሸይጥ፣ ፍርቂ እያ እታ ናይታ ገዛ። ኣብቲ ድኳን ሕጂ ብብዝሒ የለን እየ ዝሸይጥ ነይረ፣ የለን። ሕጂ ብብዝሒ የለን፣ ብብዝሒ የለን ሸይጥ ነይረ። ንየለን ክትሕሉ ኸዓ እታ ሰበይቲ ኮፍ ኣቢለ እያ። ሕጂ ፌሪ ሽኮር ኣሎ ዶ? የለን። እቲ ንእሽተይ ቆልዓ ወደይ ከኢልዋ ወላ እሱ ፌሪ እብልዋ ምሽ የለን እያ ክትብል ኢሉ እቲ ወደይ ከዓ የለን ይብል ባዕሉ። ከይመጻ ከለዋ፣ ፌሪ ሳምና ኣሎ ድዩ ክብላ ከለዋ እቲ ንእሽተይ ወደይ ከዓ ነው ከዓ የለን ይብል። የለን ጥራሕ እዩ ከም ዝሽየጥ ፈሊጡ። ሽዑ ቁሩብ፣ ሓዳር ብኤሌክትሪክ ጠምጢማ ትራንስፈር ንሰማይ ክትብለኒ ቁሩብ ተሪፍዋ ነይሩ። መቸም ኣብዚ ግዜ እዚ ሓንጎለይ ተተዛውነኹ ትኽ ኢለ ካብ ኣብቲ ገዛ ዝኣቱ ስትረስ እዩ ገለ ኢለ ኣብቲ ከባቢ ቃሓውታ ክልተ ቢራ ክሰቲ ኢለ ኣብ ሓደ ባር ሚዛን ትበሃል ኣብኡ ይኣቱ። ክልተ ምስ ጠዓምኩ በዚ ትሕተይ ከዓ ፌስታል ኣለኒ። ፌስታላት ገሊኡ ነታ ምምሕዳራ ዝጠፍኣ ሓዳር፣ እቲ በቲ ዘሎ ከዓ፣ እቲ በዚ ዘሎ ከዓ ነቲ ድኳን ነታ የለን ድኸውን ከዓ ሽጋራ ገለ ከዓ ወሲደ ኣለኹ። ሽዑ ምርኩስ ሕዝ ነይረ። ብሽክለታ ከዓ ኣብ ሓንቲ ገዛ የቐምጣ። ምሸት ከተማ ውዒለ ክመጽእ ከለኹ እታ ሳይክል ሒዘ እንዳደረፍካ ንጸሎት እየ ድኸይድ ነይረ። እቶም ገዛ፣ እቶም ሳይክል ደቐምጠላ ገዛ ዓጽዮሞ፣ ለይቲ ኮይኑ ሰዓት 2። ክልተ ቢራ ምስ ጠዓምኩ ጥዕማኒ። እዋይ ከደንዘን ሰልዲ ናይ ክራይ፣ ናይ ገለ ይሓስብ፣ ባዕሉ ፈልጥ። ክልተ ደይጥዕም ኢለ ባር ሚዛን፣ ባር ፍትሓዊት እንዳበልኩ ኣማሙቕ ኣምስያ እዛ እዝነይ፣ እዝነይ ፍሕፉሕ እብለኒ። እዘን ኣስቤዛ ሒዘ ተኸድኩ፣ እቶም ገዛ ሳይክል ደቕምጠላ ተዓጽዩ ጸኒሑ እቲ ገዛ። ወይ ሞሲባ። እንታይ ደኣ ድግበሮ? ኣዛብእ በቃ ዳርጋ እተን ኣንስትዮ ኣዛብእ ታኬት ጫማ ገይረን፣ እቶም ደቂ ተባዕትዮ ከዓ ጓንቲ ገይሮም እዮም ዝመፁ። ትርእዮም ኢኻ በቃ። ህይ፣ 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 ህይ እናበሉ ከዓ እዮም ዳርጋ ድሓልፉ። ሞሲባ እዩ። ሕጂ ዋይ፣ ታኬት ዝገበራ ኣዛብእ ደኣ ክረኽባን እንድየን ሎማዓንቲ። ደሓን ደቀይ ወላ ፍሑኽ እንዳበልኩ ካብዚ እንዳበልዑኒ፣ ወደይ ፌሪ ኢለ እንድሕር ሓንሳእ ርእየምስ በቃ ትፍለጥ፣ ባዕላ ትፍለጥ ዓለም እንዳበልኩ እንዳደረፍኩ ኸይድ። ስለ ጨሪመ ዘለኹ ይተረደእኒ። ወርሒ 7 እዩ፣ ክረምቲ እዩ፣ በዚ ሸዊት ሸዊት በቂሉ ሓንቲ እያ እታ ጽርግያ፣ እታ መንገዲ፣ መገዲ ጸሎት ይስጉም ኸደልካ። እንዳኸድኩ እንዳኸድኩ ሸዊት ከምዚ እዩ ዝብል፣ ሽሽ ዝብል ሽዑ እንዳደረፍኩ ኸይድ። ሚስተር ሎባ ሎባ፣ ኖቦምባስቲክ፣ ኣሬ ፋንታስቲክ፣ ከችከልያ ቦም እንዳበልኩ ትምርኩሰይ መሓንገጢ ስቤዛ እየ ገይረዮ። በዚ ኮሚደረ ሽጉርቲ ብኡ ገለ ከምዚ ገይረዮ። ሚስተር ሎባ ሎባ እንዳበልኩ ጠለፍ እንዳበልኩ ኸይድ። ሚስተር ሎባ ሎባ፣ ኖቦምባስቲክ፣ ኣሬ ፋንታስቲክ፣ ችክልያ ቦም፣ ዋው፣ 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 ዋው። ሚስተር ሎባ ሎባ እንዳበልኩ እንዳዘናግዑ ክኸይድ። ኣብ ጥቓ ዲጋ እዮም ጸኒሖምኒ። ከምዚ ክትበልዕ ከለኻ መግብን ማይ ሰሓን ትቕርብ። ኣነ ኸኣ መግቢ መጾም ኣለኹ። ጥቓ ዲጋ ድኾን ንምንታይ? ምእንቲ ኢቲን ክገብሩ። ንዓይ ኢቲን ክገብሩ እንከለዉ ሲ ንኸይሕነቑ ጥቓ ዲጋ እዮም ዝጽበዩኻ። እቶም ኣዛብእ። ኣብታ ናይ ዲጋ። ሕጂ ምስቲ ሰትየ ዘለኹ ዝብኢ ገለ ክረኽበኒ ዝበሃል ሓሳብ የለን። ሃንደበት፣ ውይ፣ ወደባይ፣ እዘን ሰትየን ዘለኹ ፂጥ፣ ፂጥ፣ ውይ፣ እንታይ ድግበሮ? ንቓሓውታ ክምለስ ኣይክእል፣ ንጸሎት ክኣቱ ይክእል። ንዛ ልበይ ኣብዚታት እያ ትሃርም። ዝኾነ ሰብ ድግድግ ትብል ትኸውን ናብዚ። ሽዑ ቫይብሬት ሞባይል ከይኣተዋ ኣትዩ ብነብሰይ። እዋዕ። ሕጂ ርእየ እኮ ነይረ እየ፣ ከምዚ ዓይኒ ዝተወልዐ ገለ እኮ ርእየ ነይረ እየ። ኣነ ግን እንታይ መሲልኒ፣ ክረምቲ ስለ ዝነበረስ ማይ ዝዓቑረ ብልጭልጭ ዝበለ እዩ መሲልኒ። ምስቲ ጨሪመ ዘለኹ ከዓ ብዙሕ ተኣሽሙ ይገበርኩም። ወይ ኣዛብኦም ዕስለ። ውይ፣ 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 ስቡሕ ድዩ? ውይ፣ ስቡሕ ድዩ? ውይ፣ ውይ፣ ስቡሕ እዩ። ክንደይ ከ? ውይ፣ ድብል እዩ። ኣነ ይልበድዓ። ውይ፣ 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 ኢሎም ዕሉ። እንታይ ድብል ኣሎ? ስቡሕ እዩ፣ ውይ፣ ስቡሕ እዩ። እቲ ሓደ እቲ ኣባ ጓይላ፣ ሱቕ በሉ ማለት እዩ። ሱቕ በሉ ብሎም። ይብሎም፣ ሱቕ በሉ። ብዕቁብ ኣኽልና እዩ። ይዘራረቡ። ኣብነት፣ ውይ፣ ውይ እንዳበሉ። መጨረሽታ ሓው ኸዓ ዓቕለይ ጸይብኒ ከሎ ሃንደበት ሓሳብ መጺኒ። ንብዙሓት ኣዛብእሲ፣ ወላ ሓደ ኹን ዝብኢ ብዙሓት ኾኑስ ከም ብዙሓት ሰብ ኮንካ እንድሕር ቀሪብካዮ ንብዙሓት ሰብ ይፈርሕ እዩ ድብል ዕላል ስለ ዘሎ ኣነ እዚኣ ተባላሒተ ሻዕ ሻዕ መጺኣትለይ። እዞም ኣዛብእ ክንጅምሮ፣ በዚ ጀምሮ፣ ብድሕሪ በታ፣ ብድሕሪ እንታ ገለ ብሉ። ዋይ፣ ዲቪያን መጥቃዕቲ እንዳ እሞ ፈልጦ እንዲ ነይረ፣ ሕጂ ዶ ክብጀል ኮይነ? ባዕ። ገጥ በል ወደባይ፣ ኣጆኻ። ሰብኣይ ኩን፣ ከም ቀደምካ፣ ክልምል ኢሊ። ግርማይ እኮ ኢኻ ተጋጊኻ፣ ስሎም ከም ደይግበር፣ ኣታ ተኾንካ እታ፣ ገለ በል ይብል። ከም ብዙሓት ኮይነ ክስምዖ። ከም ኣዛብእሲ፣ ብዙሕ ሰብ ምእንቲ ክመስሎም ኢለ እየ። ብዙሕ። ግርማይ እኮ ኢኻ ተጋጊኻ፣ ስሎም ከም ደይግበር፣ ክትመጽእ ነይርካ፣ ኣታ ወገለ መለ ይብል፣ ንበይነይ። ብዙሓት ሰብ ተመሰልክዎም ኢለ ነቶም ኣዛብእ። እቶም ኣዛብእ ወይ ርኢ እንድለው፣ እንታይ ኢሉ ሰብ? እዮም ክብሉ ጸኒሖምስ፣ ኣይ፣ ኣይ፣ እስኻ እኮ፣ ኣይ፣ እስኻ ይብሉ፣ ኣይ፣ እስኻ ይብሉ ኣሳተን ከኣ። ዋ፣ ፉፍ፣ ፉፍ ጀሚሩ። ክክ፣ ክክ፣ ክክ። ውይ፣ ኣትረደ፣ ውይ፣ ውይ፣ ይብላ። ክርትም ኢለ ዝስሓቕ ኣብኡ ገለ ዝሰርሓ ኣለዋ ባር ገለ ካብቶም ኣዛብእ። ልበይ ጠፊእኒ። ወዮ ናብታ የለን ድኳን ክወስዳ ዝሓሰብኩ ስቤዛ እንዳደርበኹ፣ እንዳደርበኹ፣ እዛ ምርኩሰይ ሒዘ፣ እቲ ስቤዛ እንዳደርበኹሎም፣ ንሽጋራ ዝሰትዩ ሽጋራ ይኹኖም እንዳበልኩ እንዳደርበኹሎም፣ ይጎይ፣ እዚ ምርኩስ ጠለፍ ኢሉ ብመንጎ እግረይ፣ በዚ ተኣትዩ። ድፍእ ኢለ ወዲቐ። እቲ ምርኩስ፣ እቲ መሬት ከዓ ቀይሕ እዩ። ቀይሕ እዩ እቲ መገዲ ጸሎት። እንዳ ጉማረ ዝበሃል ገምገም ገምገም ምብላ። "መን ኢኻ?" ትብለኒ። "ኣነ መዳ፣ መዳ በዓል ድኳን" ትብለኒ። "እወ።" "እንታይ ደኣ ኾንካ?" ተኸፈትኒ። "ዋ፣ ኣነ ህልወኺ ነብሰ ጾር ኣዛብእ ክበልዓ እንደሊ። ንዓኻ ድዮም ንዓኡ ተበል፣ ውይ፣ ወደይ ገለ መለ" ትብለኒ። ወዳ ኸዓ ኣብኡ ኣሎ ከምዚ ኢሉ ደቂሱ። ውይ፣ ንዓበል ዘወደይ መን ሽሙ ዳዊት፣ ገለ ሽሙ ረሲዐ። ንዓበል በጃኻ ኣፋንዎ ተበለት። ዋ፣ ኣነ ክጅብ ከለኹ ተበጀሉኒ ኸ። ወደባይ፣ ንሓዳርካ ከም ገለ ጌርካ ኣለያ ኢሉኒ። ዋ፣ ንሓዳር እንተገዲስካ ኺድ እንደ ግዳስኻ ኣብ ምምሕዳሮም ፍለጦ ገለ ብሎ። ኣብዚ እንዶ ሕደር ኣንታ ወደባይ ገለ ብለኒ። ባዕ፣ ኣይሓድርኒ፣ ሃቡኒ ደኣ። ሰበይተይን ሓዳራይን ትሕሸኒ ሃቡኒ ኢለ፣ እቲ ፋኑስ ሒዘ ኸይድ። ፋኑስ ሂባትኒ እታ ሰበይቲ። እሞ ክትከይድ ጸበል ዶ ክበካ ትብለኒ። ንዝበስ ጸበል ክህድሞ ክትሓስቢ፣ ክህድሞ ክእል እንዲ ኢለያ። ግን ከደንዝዞ ክእል እዩ። እዚኦም ግን ዝድንዝዙ ይኮኑ ኢለያ። መቸም ሒዘ እቲ ፋኑስ ተኸድኩ። ሕጅስ መብራህቲ ይህድሞም እዩ ዝብል ትሰምዕ ምሽ? ንዖም ግን ናይ ዲስኮ ኮይኖም። ደሓን ኣብቲ ክትጠፍኦ እያ ገለ መለ እንዳበሉ ስጋዕ ገዛ። ገምገም ኣቢለ ገዛ ኣቱ። እንታይ ደኣ ኾንካ? ስቕ ደኣ በል። እንዳድሊ ከይጀሚረ እንኳዕ ኣይበልዑኒ ገለ ኢለያ። ብረስኒ ክትኮስ ዘምጸኻዮ ጨርቂ ኣንቂጸ ህበካ። ባይብሬት እኳ እዩ፣ ኮንፌ እኳ እየ ስኢነ። ብረስኒ ጥራሕ ዘምጸኻዮ ጨርቂ ኣንቂጸ ህቦም፣ ኣንቂጸ ህቦም። ሰለስተ መዓልቲ ሓይመ። ከቢድ እዩ መቸም። ከምዚ ጓኒፍና ነይሩ። እታ ዝበልክያ ሲ ተመሊሳትልኪ ክትከውን፣ I hope። ብጣዕሚ ኣመስግን፣ ጽብቕቲ ሕክያ እያ። ኦኬ፣ ተኸታታሊ መደብና ኣለና፣ ተዋሳኣይን ዳይሬክተርን ዓወት ክብሮም፣ ናብኡ ከነብላ ኢና። ናባኻ እያ ዓወታ። ኦኬ፣ ታንክ ዩ። ወዲ ኣባይ ዓርከይ፣ ኣነ ቅድሚ ሕጂ ተራኺብናሉ ዝነበርና ሓንቲ ዕላል ኣዕሊልካና ነርካ። ከይተኽብደለይ ጥራሕ። ኣይኽብደልካን እየ። እወ። እታ ዕላል በቃ እናሻዕ ክዝክራ ማራ እየ ሰሓቕ ዝመውት። ኩላ ግዜ ክደግመለይ እየ ዝደሊ ኣብ ዝረኸብክዋ። እወ። ሕጂ ግን ብኣጋጣሚ እዚ መደብ እዚ ኩሉ ሰብ ከኣ ክሰምዓ፣ ከምቲ ኣነ ዝቆሰልክዎ ክቆስል ስለ ዝደለኹ፣ እወ። እታ ሳዕቤን ስርቂ ሃይማኖት ትብል ዕላልካ ተጠቕልለና። እወ። ህዝቢ ግን ምሳኻ ክስሕቕ ትደሊ ኢኻ። ግን ንስኻ እንታይ ኢልካኒ? ከምቲ ኣነ ዝቆሰልክዎስ ክቆስል ስለ ዝደሊ። ንስኻ ቆሲልካ፣ ንሶም ከኣ ቆስሉ። ኣንተ እንታይ ገረመካ? ግን ብሓፈሻ ክስሕቑ ማለቱ እዩ። እሱ ደሓን ካብ ኣዘራርባ እዩ። ብሓፈሻ፣ ሕማም ሳዕቤን፣ ስርቂ ሕማም ሳዕቤን እንድያ ትብል። ክልተ ሰረቕቲ እዮም። ሕጂ እዞም ክልተ ሰረቕቲ ብጣዕሚ ተመክሮ ዘለዎም እዩ። ንከባቢ 42 ዓመት ምስ ሰሪሖምሉ፣ ምስ ዝተወለድሉ፣ ደቂ 20 ዓመት ተጀሚሮሞ ስርቂ፣ 60 ገለን ዓመት ንቁርባንሲ ሃዲሞማ እዮም። ሕጂ እዞም ክልተ ሰረቕቲ ብምሒር ተመክሮ ምስራቕ ዝኾነ ግዜ ይበልዑሉን እዮም። እቲ ሰልዲ ዘለዎ ሰብ ርእይዎ፣ ክንዲ ዝኸውን ሒዙ ኣሎ፣ ክንወስደን ኢና፣ እስኻ ከምዚ ክትገዝአን ኢኻ፣ እስኻ ከዓ ከምዚ ክትገዝአን ኢኻ። ኣብቲ ሰብ ከሎ እዮም ዋጋ ዕዳጋ ዝገብሩሉ። ምኩራት እዮም ብጣዕሚ። ሕጂ ሓደ ሰብኣይ ሓደ መዓልቲ ኣብ ኣውቶቡስ፣ እቶም ሰብኣይ ሽዑ ድዮም ደሞዝ ወሲዶም፣ ሎቶሪ ድዩ በፂሕዎም፣ ከምዚ ኢሎም ይሕልዎን። ከምዚ ኢሎም ከዱ፣ ኣውቶቡስ ተደይቡ ይድይቡ። ደድሕሪኦም ከተማታት ተጠው ጠው። ኣብ ሓደ ገዛ ተኣተዉ ይጽበይዎም። ኣብ ኣውቶቡስ ደይቦም እቶም ሰብኣይ። ዓባይ ኣውቶቡስ ከምዘን ናይ ኣስመራ። እዞም ሰብኣይ ጸጸኒሖም ይብሉ። ብዙሕ ገንዘብ ሒዙ ኣሎ ሰብኣይ በሃሉ። ዋእ፣ ኣበይ ርኢኸ? ብዙሕ ሒዙ ኣሎ። ዶላር ክኸውን ኣለዎ ብሎ እቲ ሓደ። ኣነ እዚ ዶላር ጥራሕ ኣይኮነን፣ ወርቂ ከማን ኣለዎ። ወርቂ እዩ እምበር ከምዚ ገይሩ ስጋዕ ዓዲ ዝሕልዎ ጸኒሑ ሰብኣይ ይብል። ኢለካ እንደ ወርቂ ክኸውን ኣለዎ። ወይ ናይ መርዓ ጓሉ እዩ ወይ ገለ። ብዙሕ እዩ። እሞ በይ ደኣ፣ በቲ ዶ ምስ ወረደ ድሕሸና ኣብዚ ገለ መለ እንዳተባሃሉ፣ መቸም ነቲ ሰብኣይ ጸጊዖም ተጸጊዖም፣ ጉንጽ ጉንጽ ኣቢሎም ቦብ ከቢሎም። ሰሪቖሞ ሰብኣይ ፋርማታ ውርድ ተበሉስ ኣጋጣሚ ካብ ሰብኣይ ካብ ውርድ ደድሕሪኦም። እቲ ሰብኣይ ናብቲ ገጹ ከይድ፣ እቶም ሰረቕቲ ከዓ ተመክሮ ኣለዎም፣ ኣይሃድሙን እዮም ገለ። እስከ በረኣዮም ተራእዩ፣ ተራእዩ ባኮ፣ ባኮ ተዓሺገ። ወርቂ እስከ ክፈቶ፣ ተኸፈትዋ ኣርባዕተ ኣንጎሎ ጥርሙዝ። ተኸፈትዋስ ማይ ድመስል ነገር። እንታይ ደኣ እዚ? ኬሚካል ናይ ወርቂ ማለት እዩ። ክቡር እዩ ዝገለ እንታይ ደኣ? እስከ ጣዕሚ ኢሉ። ሓንቲ መቕረት እዩ። ኣሲድ ኣይኮነ? እስከ ጣዕሚ ዝዓርከ ኢሉ ወለ ተዓርኩ ከዓ። ሓንቲ ጥዕሚ። ነዚ ኢና ክንሕሉ ውዒልና ንሕተቶም። ንጎይ እቶም ሰብኣይ ኣብቲ ምስ በጽሑ ሕጂ ከምቲ ኣመሎም ከም ዝተበሉስ ደየላ። እንዳበሉስ ኣቦይ እንታይ ጠፊእኩም ኢሎም። እዋእ፣ እዘን ደቀይ ኣብዚኣ ንብረት ነይራትኒ። እንታይ እያ ኸኒ? ኣብዚኣ ነይራትኒ እዘን ደቀይ። ኣነስ ሕማም ቲቪ ኣለኒ እሞ ኣብኣ ዓኽታ ትፍ ድብል ኢሎሞ። እቶም ሰብኣይስ ዓኽታ እዮም ትፍ ድብሉላ ነይሮም። እንታይ ትብሉ ኣለኹም? እንታይ ዓይነት ሰብኣይ እዮም? እንታይ ትብሉ? እዞም ደቀይ ኣበይ ደላ? ናለትኩም ናይ ዓኽታኹም። እሞ እንታይ ጥዒምኩም ዲኹም እዞም ደቀይ? እዋእ፣ ያ ኣቦ በጃኹም ሕማቕ ኣይተዛረቡና፣ ከይዱ፣ ከይዱ። ቲቪ ኣላቶም እቶም ሰብኣይ፣ እቶም ኣቦ ዓቢ ሰብ ኮይኖም ኣብ ጎደና ቱፍ እንዳበሉ ይከዱን እዮም። ቲቪ ሓሚምካ፣ ሰዓል ሓሚምካ ኣብ ጎደና ትፍተይልካ ብንፋስ እዩ ናብቲ ጥዑይ ድመጽእ። እዞም ኣቦኻ እሩም ኮይኖም ኣብ ጥርሙዝ ቱፍ እንዳበሉ እዮም ድዓጽዋ ነይሮም። እቲኦም እንታይ ወርቂ ዘቐመጡ ይመሲልዎም ደድሕሪኦም ካታተልዎም ውዒሎም። እቲ ሓደ ቲቪ ሓይሙ፣ እቲ ከዓ ዲቪዲ ጥሪ ማለት እዩ። ከምዚኣ ትመስል። ሕጂ ክንሰግር ኢና ናብ ንእሽተይ ውልዶ ተዋሳኢት ኣላትና ስኒት፣ ናባኺ እያ። ቫላንታይን ንዓኺ እንታይ እዩ ስኒት? ሎማዓንቲ ብምኽንያት ቫላንታይን ኢና ተኣኪብና ዘለና። ቫላንታይን ንዓኺ እንታይ እዩ? እዋ፣ ቫላንታይን ደኣ ማለትሲ ናይ ወደባይ ደኣ ከይትቀራጮ እምበረይ፣ ቫላንታይን ክበሃል ከሎስ ክልተ ፍቑራት ነቲ መጻኢ ሓዳሮም ዘደልድልሉ ብፍሉይ መዓልቲ ከጽምብልዎ ከለዉ ኮይኑ ይስምዓኒ ንዓይ ማለት እዩ። ኦኬ፣ እሞ ንወደባይ በዚ ኣጋጣሚ እዚ እታ ክትሓትዮ ሓሲብኪ ዘለኺ ዕላል? ናይ ወደባይ ብዙሕ ዕላላት እየ ዝሰምዕ። ካብቲ ብዙሕ ከዓኒ ገለ ደስ ዝብለኒ ኣሎ። ካብኣ ግን ሓንቲ ብዝያዳ ንዓይ ከዓኒ ትምስጠኒ ኣላ ማለት እዩ። ኣይትኽብድያ ጥራይ። ኣይ፣ ፈኳስ እያ። ኧረ። መርድእ፣ ብዘይ ኣገባብ ተጠራጢረ ትብል ኣለትካ። ኣብ ድፋዕ ካብ ዘጋጠማ ኣጋጣሚታት እያ። ሰባት ከኣ ብዙሕ ክዕልላ ሰሚዐ። ሕጂ ካብኣስ ከተብርሃልና ወይ ከኣ ብዝያዳ ካብ ኣፍካ ክንሰምዖ ደልየ። እወ። ብቐዳማይ ከማን ከምኡ ኢልክኒ። ታሪኽ ድፋዕ ገለ ብጣዕሚ ኢኺ ትግደሲ። ጓል ተጋዳላይ ምዃንኪ ይፈልጥ እንዲ። ብሓፈሻ ግን፣ ድፋዕ፣ ብዙሕ ዕላላት እዩ ዘለዎ። ኣብ ከተማ ብዙሕ ዕላላት ኣሎ። ኣብ ገጠራት ዓድና ብዙሕ ዕላላት ኣሎ። ነናቱ ታሪኽ እንደለዎ ግን ብሓፈሻ፣ መርድእ ብዘይ ኣገባብ፣ ትብል ኣብ ድፋዕ ከለና በዓል ሸባዕ ገለ፣ በዓል ይቕሬታ፣ በዓል ኣፒላ ዝበሃሉ ነይሮም። ብዙሓት ነብሶም ሓሮም፣ ብዙሓት፣ ብዙሓት ነይሮም ምሳና። ብዙሕ ዕላል እዩ ነይሩ። ሓደ ጀሪካን ሒዙ በቲ ክመጽእ ከሎ ላዕሊ ርኢኻ እንዳጎየኻ መጺእኻ ትቕበሎ። ፍቕሪ ነይርና። ሓንቲ ጥሕኒ፣ ሓደ ብጽብጻ፣ እቲ ሓደ ክምንጥሎ፣ ፍርቃ ትከዖ፣ ፍርቃ ትሰትያ፣ ፍርቃ ትጸያየቐላ፣ እንዳሰሓቕና እንዳጸወትና ጽቡቕ ኢና ሓሊፍናዮ። ግን ካብ ዕለታት ሓደ መዓልቲ ሓደ ምሳና ዝነበረ ንዕረፍቲ ይብገስ ነስመራ። ንዕረፍቲ ወረቐት ተዋሂቡ ነስመራ ክትከይድ ኢኻ፣ ሻንጣኻ ኣዳሉ፣ ጽባሕ ናይ ንግሆ ተባሂሉ እቲ ሓላፊ ከምኡ ኢልዎ፣ ወረቐት መንቀሳቐሲ ተዋሂቡ ነስመራ ንዕረፍቲ ይኸይድ። ሕጂ ብባህሪኡ እዚ ምሳና ዝነበረ ጆቤ ዝበሃል ላሕታት እዩ ጎረርኡ፣ ናይ መስተ እዩ፣ ሰታይ፣ ወላ ኣብቲ ድፋዕ ይሰቲ እዩ። ያ ጀማ፣ በሉ ዕረፍቲ ንኸይድ ኣለና። ዝኾነ ነስመራ ገለ ዝለኣኽ ተለኩም ማጆ ይብዎ። ዝስከም ጥራሕ ኣይኹን ገለ ኢሉ፣ ዝስከም ጥራሕ ከይከውን ኢሉ፣ ኩላ ሰብ በቡስጣ ጸጽሒፋ ትቦ። ሓደ ግን ብፍሉይ፣ ዘምህረት ሽሙ እንታይ ሽሙ ይህቦ ቡስጣ፣ ስምዓኒ ኢልዎ። ጆቢ ሓወይ፣ እዛ ቡስጣ ከተብጽሐለይ ከለኻ ሓደራኻ። ብፍላይ፣ ብፍላይ ነቦይ ሰዓመለይ፣ ነደይ ሰዓመለይ፣ ንኹሎም ኣሕዋቶም ሰዓመለይ። ንጸጋ ሓፍተይ ግን ምስዓም ጥራሕ ደይኮነ፣ እዚ ደብዳቤ እዚ ክትባ ከለኻ፣ እዚኣ ህያብ እዚኣ ኸኣ ብዕንቁ ገለ ሰሪሕላ ነይሩ ኣብቲ ድፋዕ እዩ። እዚኣ ንዓ ህያብ። ምስኣ ኾንካ ተሳኢልካ ኸኣ ሒዝካለይ ምጻእ። ብልቢ ድፈትዋ፣ በቃ። ልዕሊ ኣደ ተኸናኺና ደዕበየትኒ ሓፍተይ እያ፣ ናይ ጸጋ ሓፍተይ ገለ ኢልዎ። ኣጆኻ ዝዓርከይ፣ ጸገም የለን፣ ከብጽሐልካ ኢሉ። ጆቤ ኣስመራ ተበጊሱ፣ ኣስመራ ኣትዩ፣ ድሕሪ ክልተ ሰለስተ መዓልቲ ገዝኡ ውዒሉ፣ ናብቲ እንዳ እቲ ዘምህረት ገዛ ኸይዱ። እዚ ናይ ብሓቂ ደጓነፈ እዩ። እንዳ ዘምህረት ከይዱ፣ ኣብቲ ጥቕኦም ምስ በጽሐ ዝተራእየስ ዳስ። እዋ፣ እዚ ዳስ ደኣ እቲ እንዳ ዘምህረት ገዛ ድዩ? ንዓስ ከታ ቆልዓ ኢልዎ። ንዓይ ከታ ኢልዎ እቲ ቆልዓ ኸዓ። ንዓይ ከታ ኢልዎ። ወንዓኸ እዚ ዳስ እንዳ መን እዩ? እንዳ ኣቦ እዮብ። እንዳ ኣቦ እዮብ ወዶም ዝበሃል ኣሎ። ብዙሓት ኣለዉ ኢሉ እቲ ቆልዓ ካብቶም ገዛ ሽም ጠቅስ። እዋ፣ መን ደኣ ሞይታ? ጓል ኣቦ እዮብ፣ እታ ጽገ፣ ጽገ ኢለኩም ጽንሐ? ጸጋ። ጸጋ። ዋይ ሞሲባ፣ እዚ ኩሉ ሓደራ ኢሉ ሰይድ ንስሓ ከኒፋ ኢሉ ኣብቲ ገዛ ኣቱ ነብኡ ረኽቦም። ኣነስ ካብ ዘምህረት እየ ተላኢኸ መጽየ። ውይ ዝወደይ፣ በል ሓደራኻ። እዚ ወደይ ብጣዕሚ እዩ ዝፈትዋ ነዛ ሓፍቱ፣ ንጸጋ ሓፍቱ፣ ሓደራኻ ከይትነግሮ ብልዎ። ቧዕ፣ ሳክት ድየ? ኣይነግሮን እየ። ቧዕ፣ ክመውት ኣለኒ። ሳክት ድየ ዝነግሮ? ብሎም። እታ ሓፍቱ፣ ውይ በጃኻ ከይትነግሮ ንጸጋ ሓፍተይ ካብ ሙሉእ ገዛና ብልቢ እዩ ዝፈትዋ በጃኻ። ዋ፣ ኣታ ሓፍተይ ኣይተብዝሑለይ ሕክያ። ኖርማል፣ ኣይሕክዮን እየ። ኣዲኡ ዝወደይ ጥሑኑ በርበሪኡ ገሊኡ ኩሉ ከዳልወልካ እየ። ሓደራኻ ግን ናይዛ ሓፍቱ ከይትነግሮ። መዓት ለበዋ ኣብዚሖምሉ መቸም። ቡስጣ ገለመለ ኣዳልዮምሉ፣ እሱ ወርሑ ዕረፍቱ ኣኺላ ሻንጥኡ ኣልዒሉ ንድፋዕ ይብገስ። ዕረፍቱ ወዲኡ በስመራ። ይኣቱ፣ ኣስመራ ኣትዩ። ባ ንድፋዕ ተበጊሱ፣ ኣብ ድፋዕ ክኣቱ ከሎ ብንዮ ኢኻ ትሪኦ ክመጽእ ከሎ። መን ደኣ እዩ ድመጽእ ዘሎ ገለ መለ። እንዳቐረበ፣ እንዳቐረበ ተረኣኻ ጆቤ መጺኡ። ኦ፣ ጆቤ መጺኡ፣ ጆቤ። ካብታ ታሕቲ እንዳዘለለ ዝኹሉ ሰብ ይቕበሎ፣ ጋሻ ዝመጸ፣ ተሰኪሙ ዝመጸ ናይ ምቕባል ተኽእሎስ ከም ልምዲ ኣሎ። ኣብኡ ዝኾነ ሰብ ኢኻ ትቕበል። ጆቤ መጽእ፣ እዛ ኩላ ሰብ እንዳዘለለት ትቕበሎ። ሻንጣ ተሰኪምካ ንጆቤ ንቕበሎ። ዋ፣ ጆቤ ከመይ ነይሩ ኣስመራ? ገለ ዓይነት። ከመይ ነይርዎ ህይወት? ኬፍ ነይርዎ ይኣኽ። እዛ ኩላ ሰብ ስዒማቶ። እሞ ጥሕኒ ገለ ኣለኩም ኣብዚ። ውሰዱ ጀምዓ፣ ኣብዚ ኣለኩም በርበረ፣ ድልኽ ገለ መለ ኢሉ ኩላ ሰብ ትበልዕ ሰቲ ካብቲ ሒዝዎ ዝመጸ። ዘምህረት መጺኡ፣ ጆቤ፣ ኣምጺኻለይ ዶ መልእኽቲ? ኣጆኻ፣ ኣይትሃወኽ እባ። ባባ ከመይ ጸኒሕካ ብሎ። ዋ፣ ኣንታ ኣይትሃወኽ እንዶ ይብል ጀሚ። እሞ ኣደይ ከመይ ጸኒሐትካ? ማራ ተማም ኣላ ብሎ ጆቤ። ኣቦይ ከመይ ኣሎ? ማራ ኣስሊ ኣሎ ብሎ። እታ ንእሽተይ ሓፍተይ ከ? ዋ፣ ገለ ዓይነት ኣላ ሳሙ። ናይ ጸጋ ሓፍተይ ከ ወረ ኣለካ ዶ ኢሉ። እዛ ወዲ ተጠራጢራ ኢሉ። ዋ፣ እንታይ ኮይና ድያ? ተጸሊዋ ድዩ? እው ነብሱ ነጊርዎ። እንታይ? ሞይታ ድያ? ሞይታ ድያ? ገጢምክያ ዝዓርኪ። ከኒፋ፣ ከኒፋ፣ ገጢምክያ፣ ገጢምክያ። ውይ፣ ወዲ። ብዘይ ልቡ፣ ብዘይ ኣገባብ መርድእያ ትብል። እዛ ኩለ ሰብ ሕዞ፣ ሕዞ፣ እንታይ ኢልካ? ከኒፋ ኢለ እዩ። ገጢምዋ ባዕሉ። ቢንጎ ገብሮ። ቀስ ገይረ እንዲያ ክዕኪ ሓሲቡ። ቢንጎ ገይርዎስ ኣላ ድያ? የላ ድያ? ህይወታ ድያ ብለኒ። የሕጽበና። መጀመርታ ጋሻ መጺኡ ማይ ተስትዮ። ኣነ ምስ ዝሓልኩ ኣዝሒለ ምነገርኩ። ውዑይ ነጊርኒ፣ ውዑይ ነጊረ እዩ። መቸም ትቕጻዕ ኢኻ ብዘይ ኣገባብ ነቲ ሓላፊ ኢኻ ትነግሮ፣ እታ ቡስጣ ነቲ ሓላፊ ትቦ፣ እቲ ቡስጣ ኸኣ እቲ ሓላፊ ኣንቢቡ ጸዊዑ በገባብ እዩ ክነግሮ ድግብኦ። ጆቤ ጠጣሚ ዓንዱ ተጠራጢሩ ነብሱ ነጊርዎ፣ ገጢምካ ኢሉ ርዳእ ኣቢልዎ። ሕጂ ቀጺልና ምሳና ተረኺቡ ዘሎ ድምጻውን ተዋሳይን ዮሃንስ ተኽለ ጆን በጃ ኣስመራ እዩ። ጆን በጃ ኣስመራ ቫላንታይን ብኸመይ መልክዕ ትገልጾ? ኦኬ፣ ቴንክ ዩ ሚሊ ነዚ ዝሃብካኒ ክብሪ ኣዝየ ደመስግን። ቫላንታይን ኣነ ክገልጾ ከለኹ ምናልባት ምስ ኣሞራኻ ወይ ምስ ሓዳርካ ጥራይ ዘይኮነስ ሓፈሻዊ ምስ መሳርሕትኻ፣ ምስ ጎረባብትኻ፣ ምስ ካልእ ናይ ስራሕ መዛኑኻ ብፍቕሪ ትሓልፈሉ ኮይኑ ይስምዓኒ ብወገነይ። ኣነ ኸኣ ከምኡ ክጥቀመሉ እየ ዝደሊ። ያ። ጽቡቕ። ብጣዕሚ ጽቡቕ። ምስ ወደባይ ንጆን ብፍሉይ ኢኻ ትጥምቶ? ከመይ እዩ ርክብኩም እስኪ? ብሓፈሻ፣ ስነ ጥበባውያን፣ ኩሎም ኣብ ሃገርና ዘለዉ ብትግርኛ ዝደርፍ ዘበለ ይኹን ኣብ ዓለም ብጥበብ ዝነጥፍ ዘበለ ይፈቱ እየ። ንጥበበኛ ኩሉ ሻዕ የድንቖ እየ ኣነ። ግን እንታይ ኣሎ፣ ጥበብ ብጥበቡ እሞ ከዓኒ ኣብ ስደት ኮንካ ንጥበብ ከጸብቕ ዝረኣኽዎ ሰብ ዝያዳ ሓለፋ፣ ፍቕሪ ዝሓደረኒ ሰባት ብዙሓት ኣለዉ። ካብኦም ብፍሉይ፣ ምሳይ ኣሎ ኢለ ደይኮንኩ ጆን በጃ ኣስመራ፣ እዛ ፍልይቲ እያ ፍልይቲ ኢሉ ዝደረፋ ኣብ ነብሰይ ፍሉይ ነገር ተዘክሮ ኣለዋ። እሱ ጥራሕ ደይኮነ ናይ ሰብ ናይ ምትሕግጋዝ ክእለት ኣለዎ። ናይ ድኻታት፣ ናይ ንውጽዓት ናይ ምብጻሕ ተኽእሎ ኣለዎ። ኣነ በዚ ኣብ ነብሰይ በዚ ናይ ሎማዓንቲ ፕሮግራም ከማን ብዙሕ ምትሕግጋዝ ዝገበረለይ ሰብ እዩ። ሕጂ ንጆን በጃ ኣስመራ፣ ንዓይ ጽቡቕ ገይርለይ ኢለ ደይኮንኩ ኣብ ዝኾነ ንጥፈታት ምስ ብዙሓት ሰብ ስለ ዝቐርብ ናቱ ኣድንቖት ብዙሓት እየ ዝሰምዕ። ብጣዕሚ በቃ ዘድንቖ ስነ ጥበባዊ እዩ። እሱ ጥራሕ ደይኮነ ጆን በጃ ኣስመራ፣ ኣብ ስደት ኮይኑ፣ ኣብ ዘይነቅጽ ንብዓት ከም ሜን ኣክተር ኮይኑ ሰሪሑ ኣብ ካሊእ ንጥፈታት፣ ሕጂ ከማን የዳሉ ኣሎ። ዘድንቖ ስነ ጥበባዊ እዩ። እቲ ስራሕካ ቀጽሎ፣ በርትዕ እየ ድብለካ በዚ ኣጋጣሚ። ክብረት ሃበለይ ወደባይ። ናትካ እዩ፣ ናትካ። ጽቡቕ መለስ። ክዳንካ እዩ ከዲነካ። ነወ፣ ክዳንካ እዩ። ነወ። ኣይጸበካ ይበዝሓኒ፣ ይበዝሓኒ። ኣይጸበካ ይገፍሐካ፣ ናይ ብሓቂ። Thank you። ሎሚ ከማን ጆን ተዘይመጽዩ ብፍጹም ኣይጉዕልን እየ ገለ ኢልካ ነርካ። ጸጃበይ። እወ፣ ከመይ ድዩ መሲልካ? ሕጂ፣ ኣመና ኣመና ከዓ እንታ ሽሙ ባይትግበሮ እዋ ከይገድፎ እቲ ስራሕ። እወ ማለት ድግብኦ ሰብ እንድዩ። ግን ሕጂ ጆን ኣይመፀን እሞ ኣየስተንፍስኒ ኣይበልኩኻ፣ ግን ጆን ተመፅዩ እቲ መደበይሲ ክፅብቕ እዩ ኢለካ። እሱ ከዓ ውዕሉ ኣኽቢሩ መፅዩ። ክብረት ሃበለይ፣ የቐኒለይ ድብለካ። ቴንክ ዩ። እሞ ጆኒ፣ ብምክንያት ቫላንታይን ሎማዓንቲ ካባኻ ንፅበዮ ነገራት ኣሎ። ሓንቲ ትብለና ዲኻ? ዋ ግድን፣ ኣስማዕና። ኦኬ። እዚ ኩሉ ፃብዕቲ፣ እዚ ኩሉ ሞያ ደኣ፣ እዚ ኩሉ ንብሎ ዘለና ደኣ ብላሽ ድዩ? እወ። ተርፍ የብሉ። እወ። ክልተ ክንብል ምክንያት ቫላንታይን ሓንቲ ኣምሓርኛ።